ንኽትጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ፍቱዋት ተኸታተልቲ፣ ኣብዚ ቻነል ሓጸርቲ ዛንታታት፣ ንህይወት ዝድህስሱ ጽሑፋትን ምኽርታትን ዝቐርቡ ኮይኖም፣ ተወሰኽቲ ክቐርቡልኩም ትደልይዎም ኣብ ናይ ኮመንት ቦታ ጸሓፉልና። ብዝተረፈ፣ ናይ ቀጻሊ መደባትና ንምክትታል ኩሉ ግዜ ሼር ኤንድ ሳብስክራይብ ምግባር ኣይትረስዑ። ሰናይ ምክትታል። ፍቕሪ። ካብ ድቃሰይ ክበራበር ከለኹ፣ ሱዚ ኣብ ጎነይ ኣይነበረትን። ለይቲ ምሽ ደጊፋ ኣትያትኒ። ክድቅስ ከለኹ እውን ጫማይ ዘውጻትለይ ንሳ እንድያ ሓቀይ። እወ ንሳ። ግን ኣበይ ኣላ? ናበይ ከይዳ? ብውሽጠየ። ትማሊ ምሸት ሃምቦቕ ክብሎ ዝሓደርኩ ኣልኮላዊ መስተ ኣሕሚሙኒ እዩ። ኣምዑተይ ተቓጺለ። መለእቲ ረፍዲ ክተፍእ ገይሩ፣ ርእሰይ ኣብ ሰለስተ ክጭደድ ደለየት። ከትክኾ ዝሓደርኩ ሽጋራ ጎረሮይ ለኪቱ፣ ድምጸይ ኣላሕቲትዎ። ያ ናበይ እያ ኸይዳ? ዓው ኢለ ሓሰብኩ። ናብ ድላያ። ንምንታይ ግን ተገዲስካ? ዝብል መልስን ሕቶን ዝሓዘለ ድምጺ ኣብ ኣእዛን ኣእምሮይ ኣቃልሐ። ስለ ዘፍቅራ። ምሽ? ኣባጨወት። እመንኒ። ንመን ኣታ? ንዓኻ። ከም ዘፍቅራ ክምሕለልኪ እኽእል እየ። እስከ መሓል። ነብሰይ የኽልኣኒ። ጠቓዕኩ። ኣላ እስኻ ንመበል ክንደይ ግዜ ትምሕል ከም ዘለኻ ርድኣካ ዶ እምበር ኣሎ? እ? ማለትሲ ካልኣይ ወይ ሳልሳይ ይኸውን። ዝመሓልክዎ ዘይቁጸር ብምንባሩ ወታእታእ ኣበለኒ። ኡስ ቀሳጢ። እዋ፣ እወ፣ ቀሳጢ ምዃንካ እውን ኣዳዕዲዕካ ትፈልጦ እዩ። ሕራይ፣ ብምንታይ ከምኡ ትብልኒ ኣለኺ? ብምንታይ ምዃና እናፈለጥኩ ክዋሳእ መሪጸ። ርኢኻ? ቀሳጢ ምዃንካ ከይተርፈካ፣ ሕጂ እውን እናፈለጥካ ከም ዘይፈለጥካ ክትከውን ደሊኻ። ኣንጎድጎደት። ያ ኣነ እሞ ከም ዘፍቅራ እየ ዝፈልጥ። እንታይ ገደሰካ ትሕሱ? ንምንታይ ከተምስል ህርድግ ትብል? ኣይተፍቅራን ኢኻ። ፍኒታ። ደረቐት። ክገርመካ፣ ንዓይ ከየፍቀርካ ንስድራኻ፣ ንዓኣ፣ ንኣዕሩኽትኻ፣ ነዝማድካ ይኹን ንማንም ከተፍቅር ማለት ሕልሚ እዩ። ተፍቅሮም መስለካ ኸውን፣ ግን ሓሶት እዩ። ወዲ ሰብ ብተፈጥሮኡ ዘለዎ እዩ ዝህብ። ንስኻ ድማ ፍቕሪ ዘይብልካ ክንስኻ ንኻልእ ፍቕሪ ክትህብ ከመይ ይከኣለካ? ኣዋጠረትኒ። ማለትሲ፣ ግደፍ፣ ሕጂ እውን ክትሕሱ ትደሊ ኣለኻ። ያ ክሕሱ ኣይኮንኩን። ኣንጸርጸርኩ። ኡስ፣ ስቕ ኢልካ ስምዓኒ። ቅድሚ ኩሉ ንዓይ ኣፍቅር ክብለካ ከለኹ ስስዐ ክመስል እኽእል እኸውን፣ ግን ኣይኮነን። ክገርመካ፣ ወዲ ሰብ ውሽጡ ፍቕሪ ምስ ዝመልእ ጥራይ እዩ ንኻልኦት ሩባ ፍቕሪ ኮይኑ ሓቒቕ ማይ ፍቕሪ ከስትዮም ዝኽእል። ንባዕሉ ከም ምድረ በዳ ተነቒጹ ግን ካበይ ዘምጽኦ ሓቒቕ ማይ ፍቕሪ ከዛርኽ ይከኣሎ? ብሓጺሩ፣ ንስኻ ምሳይ ኣብ ዲቕ ዝበለ ኲናት ተሸሚምካ ከለኻ፣ ንኻልእ የፍቅር እየ እንተበልካ፣ ካልእ ክኣምነካ ክእል ይኸውን። ግን ኣነ ኣምነካ ዶ? ከመይ ገይረ ክኣምነካ? ልክዕ ከምዚ ኣብ ማእከል ሓያል ኲናት ጸላኢኻ ብረተይ ፍዮሪ እያ ትትኩስ ኢሉ ከእምነካ ከም ምፍታን ዶ ኣይከውንን? ኣዕረፈት። ግን እኮ ኣነ የፍቅረኪ እየ። ንሱዚ ኸኣ የፍቅራ እየ። ድምጸይ ናብ ሕሹኽታ ኣበለ። ስምዓኒ፣ ኣነ ብዙሕ እዋን ነጊረካ እየ። ንዓይ ተፍቅረኒ እንተትኸውን፣ ስለምንታይ ዘጉህየኒ፣ ዘበሳጭወኒ፣ ድቃስ ዝኸልኣኒ፣ ዘሕምመኒ ጥራይ ትሰርሕ? እዋእ፣ ኣነስ ንዓኺ። ኣብ ድምጸይ ስንባደ ጎሊሑ ተነበ። ኣብ ምጽብጻብ ተበጺሕና፣ ሙሉእ ዓመት ከማን ኣይኣኽለናን እዩ። ብውሑዱ ግን ብቂም ደቂ ሰባት ሓሚስካኒ ኢኻ። ሕማቕ ናይ ሰባት እናነገርካ ሰላመይ ዘሪግካ። ብዘይተደልየ ወልፊ ንሕማም ፈሪድካኒ። ምንም ከም ዘይረብሕ ቆጺርካ ቆጢዕካኒ። ብዓቢኡ ኸኣ ንኻልኦት ከተሐጉስ መዋእልካ በዲልካኒ። ንተፍቅራ ከምዚ ትገብራ ዲኻ? ሕንቕንቕ እናበለት ክትቅጽል ከላ፣ ኩሉ እኳ እንተዘይበልኩ፣ ኣብ ልዕሊኣ ዝፈጸምክዎ እልቢ ዘይብሉ በደል ከም ተንቀሳቓሲ ፊልም በብእብረ ቅጅል በለኒ። ከይተረድኣኒ፣ ሓቀ ኣድመጽኩ ብዓውታ። ምስ መን ደኣልካ ትዛረብ ፍቕረይ? ሓተተት ብደገ ዝመጸት ሱዚ። ኣዒንተይ ናብኣ ወርወርኩ። ንቑርሲ ዝኸውን ኣስቤዛ ዝመልአ ፌስታል ኣብ ኢዳ ኣንጠልጢላ ነበረት። ምስ ነብሰይ ኣሞረ፣ ምስ ነብሰይ ኢለ ክምልሰላ ከለኹ፣ ብውሽጠይ እውን ንነብሰይ ቅድሚ ማንም፣ ልዕሊ ማንም ንዓኺ ከፍቅር ቃል ይኣትወልኪ ኣለኹ ይብል ነበርኩ። ጸሓፊ ሳሙኤል ዮሃንስ፣ ሳሚ ባሻይ።